መጋቢት 29 ንሰናይ ግብሪ ዘበለ ርእስኻ ኣርኣያ ግበር ማለት ጳውሎስ ናብ ቲቶስ ምዕራፍ 2:8 ብሰናይ ግብሪ ኣርኣያ ንኹን ኣብ ሓቀኛ መንፈሳዊ ህይወት ምንባር ዝኽእል ጸጋ ኣምላኽ ናብ ቅድስና ይዝመርሓካ ነዚ ጸጋ እዚ ነንዕለቱ እናተቐበልናን ኣብ ናብራና ትርጉም እናልበስናን ምስንጓዓዝ ድማ ናብ ፍጽምና ክንበጽሕ ግድን እዩ ክርስትና ናብራ ስለ ዝኾነ ከምቲ ጎይታ ነቶም ኣይሁድ ስለ ኣየናይ ግብሪ ኢኹም ብዳርባ እምኒ ክትቀትሉኒ ትደልዩ ዘለኹም ኢሉ ምስሓተቶም ስለቲ ጽቡቕ ግብርታትካ ኣይኮናን ብእምኒ እንቐትለካ ኢሎም ዝተኣመኑ ንሕና ኸበይናይ ግብርታትና ኹን መከራ ይገጥመና ይህሉ ከምቲ ሐዋርያ ጳውሎስ ነቲቶስ ዝመዓዶ ካብቶም ተቐናቐንቲ ሓደ እኳ ብዛዕባና ዝብሎ ክፉእ ነገር ሲኢኑ ምንት ክሓፍርሲ ብንጹህ ትምህርቲ ብምርዛን መንቅብ ዘይብሉ ጥዑይ ዘረባ ንሰናይ ግብሪ ዘበለ ርእስና ኣርኣያ ንግበር በዞም ኣፍ ጸላእትና ዝዓብሱ ተግባራት ህይወትና እንክንስልማን ስለ ክርስቶስ እንህቦ ምስክርነት ድማ ተቐባልነት ምእንቲ ክረክብ ብቅዱስ ህይወት ዝተመልአ ናብራ ክንመርሕ እግዚአብሔር ይጽበየና እዚ ጽናዕ ጥቕሲ ነቶም ኣመንቲ በቓል በካይዳ ብፍቕሪ ብእምነት ብንጽህናውን ኣርኣያ ኹኖም እምበር ነታ ንእስነትካ ሓደ እኳ ይንዓቃ ቀዳማይ መልእኽቲ ጢሞቴዎስ ምዕራፍ 4:12 ኣስተንትን ናይ ህይወትና መለለይ እንታይ ክኸውን ዘለዎ ንጸሊ ጎይታይ ኣርኣያኻ ክስዕብን ኣሰርካ ክረግጽን ርድኣኒ ኣሜን